أحد أملاك أمين زخبركم إذا كريستيان كم يصنعكم أمين أملاكنا እግዚአብሔር ስሙ ዝኸበረን ዝተመስገነን ይኹን ኣብዚ ሓለፈ ሃልወት እግዚአብሔር ዝብል ኣብ ምዕራፍ 1 ርኢና ኣለና ኣብ ምዕራፍ 2 ድማ ስነ ፍጥረት ዝብል ከምና እግዚአብሔር ቅዱስ ፈቃድ ክንርኢና ማለት እዩ ኣብ ምዕራፍ 2 ልዑል እግዚአብሔር ሰማይ ምድርን ከምኡውን ኣብ ውሽጦም ዝርከቡ ኩሎም ነገራት ካብ ዘይነበረ ምህላው ማለት እዩ ካብ ዘይምንባር ናብ ምንባር ኣምጽኡ ድንቅ ዝኾነ ፍጥረታት ዝፈጠረሉ ኩነታት ስርዓትን እንመሃረሉ ትምህርቲ ስነ ፍጥረት ይበሃል ማለት ስነ ፍጥረት ማለት ናይ ፍጥረት መልክዕ ወይ ከዓ መልክዓት ንብሎም ማለት እዩ ማለት ኣብ ዘፍጥረት ምዕራፍ 1 ካብ ፈቅዲ 1 መዝሙር 101 ካብ ፈቅዲ 25 ትንቢተ ኢሳይያስ ምዕራፍ 66 እንሪኦ እዩ ማለት እግዚአብሔር ነገር ክፈጥር ከሎ ንምቅዋም ወይ ንምዋሃድ ከይኮነስ ካብ ዘይነበረ ናብ ምህላው እምሃበ አልቦ ሃበቦ ዝበሃል እዚ ማለት ካብ ዘይ ምንም ኣምጽዩ ዝፈጠሮ ማለት እዩ ካብ ዘይ ምንም ማለት ምንም ካብ ዘይነበረ እንዲሁ አልዒሉ ምፍጣር ማለት እዩ ስለዚ እዚ መዝሙረ ዳዊት ምዕራፍ 32 ካብ ፈቅዲ 9 ከምኡ ካልኣይ ቆሮንጦስ ናብ ቆሮንጦስ መልእክቲ ናይ ሐዋርያ ቅዱስ ጳውሎስ ኣብ ካልኣይ መልእክቱ ምዕራፍ 14 ካብ ፈቅዲ 10 ከምኡ ድማ ዕብራውያን 11 ፈቅዲ 8 እዚኣቶም ምልካት ይከኣል እዩ ማለት እዩ ነገራት ክፈጥር ከሎ ንሰብን መላእክትን ዝፈጠረሉ ምክንያት ንዕኡ ንምምስጋንን ክብሩ ንምውራስን ክኸውን ከሎ ቶም ዝተረፉ ፍጥረታት ግን ነዞም ንክብሩ ዝፈጠሮም ማለት እዩ ንሰብን መላእክትን ንክብሩ ዝፈጠሮም ንምግቢ ከምኡ ድማ ንተዘክሮ ንኣንክሮ ንምግበ ስጋን ንምግበ ነፍስን ከምኡ ንኣገልግሎትን እዩ ፈጢርዎም ማለት ኣብ መዝሙረ ዳዊት ምዕራፍ 148 ካብ ፈቅዲ 1-3 ከምኡ ድማ ራእይ ዮሐንስ ምዕራፍ 4 ካብ ፈቅዲ 11 ዮሐንስ ወንጌል ምዕራፍ 14 ካብ ፈቅዲ 17 ከምኡ ድማ ናይ ሐዋርያ ቅዱስ ጳውሎስ መልእክቲ ናብ ሮማውያን ሮሜ 1 ካብ ፈቅዲ 20 ዘሎ ማለት እዚ ናይ ፍጥረት ኣገባብ እግዚአብሔር ፍጥረታት ኩሎም ፈጢሩ ዘጠቃለለ ኣብ ውሽጢ 6 መዓልታት እዩ ኣብዚ ፍጥረት 1ን 2ን ንረኽቦ ከምኡ ድማ ዘጸአት ምዕራፍ 20 ፈቅዲ 9 ዘሎ ማለት ብባህሪኦምን ብዓይነቶምን ከዓ ኣብ 22 ወገን ገይሩ እዩ ወይ ከዓ ብኸምኡ ኢና ንመቐሎም ኣብ 22 ወገናት ይምቀሉ ማለት ኩፋሌ መጽሐፈ ኩፋሌ ምዕራፍ 3 ካብ ፈቅዲ 9 ዘሎ ዝተፈጠረሉውን 3 መንገድታት እዮም ማለት እግዚአብሔር ፍጥረታት ክፈጥር ከሎ 3 መንገድታት እዩ ፈጢሩ ማለት እቲ ቀዳማይ በአርምሞ እዩ ብስቅታ ሱቅ ኢሉ ፈጢሩ ሓዊ ንፋስ ማይ መሬት ያቶም 4 ባህርያት ስጋ ንብሎም ከምኡ ድማ መላእክትን ሰማይን ሓዊሱ እዚኦም በአርምሞ ምንም ቃል ከይወፀ ዝፈጠሮም እዮም ማለት እቲ ኻሊእ ከዓ ብነቢብ እዩ ወይ ከዓ ብምዝራብ እዚ ብርሃን ጠፈር እንስሳት ኣእዋም እጽዋት እዚኣቶም ይኹን እናበለ ዝፈጠሮ እዩ ማለት ብስራሕ ድማ ጭቃ ጠፍጢፉ ሰርሖ ንወዲ ሰብ ጥራሕ እዩ ማለት እዚ ዘርእየና ሰለስትነቱ እዩ ማለት ምክንያቱ ብከዊንነት ስላሴ ኣብ ከም ልቢ ወልድ ከም ቃል መንፈስ ቅዱስ ከዓ ከም እስትንፋስ ተገይሩ ብከዊንነት ስላሴ ብኸምዚ ኢና ንወስዶ ማለት እዩ ኣብ ከም ልቢ እግዚአብሔር ኣብ ተምሳሌት ንሕና እንታይ ንኾን ማለት እዩ ብእግዚአብሔር ኣብ ልብነት ንሕና ንሓስብ ብእግዚአብሔር ወልድ ቃልነት ንሕና ንናገር ብእግዚአብሔር መንፈስ ቅዱስ እስትንፋስነት ከዓ ንሕና ነተንፍስ ማለት እዩ ምክንያቱ ንሕና ብኣርአያን ብኣምሳልን ስለ ዝተፈጠርና እዚ ድማ ስላሴነት ብሰለስተ ወይ ከዓ ብሰለስትነት እዩ ዝዓለም እዚ ተፈጢሩ ክበሃል ከሎ ስላሴ ነዚ ዓለም እዚ ፈጢሮም ክንብል ከለና ስላሴ ብሰለስትነት በአርምሞ ብስቁታ ብዝምታ ክብል ከሎ ከምኡ ድማ ብነቢ ብምዝራብ ክብል ከሎ ብገቢር ብምስራሕ ክብል ከሎ እዚ ናይ ሰለስትነት እውን ኣምሳል ይርኤና ኣሎ ማለት እዩ ስለዚ ናይ 6 መዓልቲ ፍጥረታት ክንርኢ እግዚአብሔር ኣብ ቀዳመይቲ መዓልቲ 8 ፍጥረታት ካብ ዘይነበረ ናብ ምህላው
እምሃበ አልቦ ሃበቦ ዝበሃል ፈጢሩ ማለት ንሳቶም ድማ ሓዊ ነፋስ ማይ ሓመድ ወይም መሬት መላእክቲ ሰማያት ብርሃንን ጸልማትን እዮም ጸልማት ዋላ ተፈጢሩ ይወሎ እምበር እግዚአብሔር ግን ብርሃን ካብ ብርሃን ጸልማት ፈለየ እዩ ዝብል ስለዚህ ኣብ ዘፍጥረት ምዕራፍ 1 ካብ ፍቅዲ ሓደ ዘሎ እዚኦም 8 ፍጥረታት ናይ መጀመርያ መዓልቲ ዝፈጠሩ እዩ ማለት እዩ ኣብ ዕለተ እሁድ ወይ ከዓ ሰንበት መዓልቲ ሓዊ ነፋስ ማይን መሬትን 4 ባህርያተ ስጋ ይባሃሉ ማለት እዩ እዚ ሰማያት 7 እዮም ሰማያት ክንብል ከለና ሓደ ሰማይ ብቻ አይኮነን ዘሎ ኣብ መዝሙረ ዳዊት ምዕራፍ 18 ካብ ፍቅዲ 1 ማቴዎስ 3:17 ካልኣይ ቆሮንጦስ 12 ካብ ፍቅዲ 3 ዮሐንስ ወንጌል 14 ካብ ፍቅዲ 2 እውን ኣሎ ማለት እዩ እቶም 7 ሰማያት ንብሎም መነመን እዮም ኢልና እንተሪኢና እቲ ሓደ ጽርሐ ኣርያም እዩ ብላዕሊ ተጀሚርና ጽርሐ ኣርያም ኣሎ ናብ ካልኣይ ክንመጽእ ከለና መንበረ መንግስት ኣሎ ናብ ሳልሳይ ክንመጽእ ከለና ሰማይ ውዱድ ዝበሃል ኣሎ መበል ራብዓይ ዘሎ ሰማይ ከዓ ኢየሩሳሌም ሰማያዊት ይበሃል እቲ ሓምሻይ ድማ እዩር ይበሃል ሻድሻይ ራማ ይበሃል ሻውዓይ ከዓ ኤረር ይበሃል እዚኦም 7 ሰማያት እግዚአብሔር ዝፈጠሮም ተባሂሎም ይጽውዑ ኣብቲ ጽርሐ ኣርያም ክንርኢ ከለና ካብ ሰማያት ኩሉ ልዕሊ ዝኾነ ሰማይ እዩ ንመንበረ መንግስት ከዓ ከም ድንኳን ኮይኑ ዝተጋረደ እዩ ወይ ከዓ ዘገልግል እዩ ማለት እዩ ዝለዓለ ዝርከብ ኣብ ጽርሐ ኣርያም እዩ መንበር ይበሃል እዚ ጽርሐ ኣርያም ንመንበረ መንግስት ከም ድንኳን ኮይኑ ወይ ከዓ ዝጋረደ ኮይኑ የገልግል ማለት እዩ እቲ ካልኣይ መንበረ መንግስት ይበሃል ወይ ከዓ መንበረ ስብሃት እዚ ነገር ንምፍጻም መርአያ ወይ ከዓ ምሳሌ ኮይኑ ዝተፈጥረ እዩ እግዚአብሔር ብዝፈትዮ ምሳሌ ንፍጥራኑ ዝግለጸሉ እዚ ማለት ነቶም እግዚአብሔር ዝመረጾም ዓበይቲ ነቢያት እግዚአብሔር አምላኽ ባዕሉ ብዝተፈላለየ ብናይ ባዕሉ ጥበብን ብናይ ባዕሉ ኣገላልጻን ገይሩ ንትወዲ ሰብ ዝግለጸሉ መንገዲ እዩ ብዝተፈላለየ ኣምሳል ገይሩ ዝግለጸሉ ነቶም ዝበቕዑ ቦታት ወይ ከዓ ነቶም እግዚአብሔር ዝመረጾም ነቢያት ዝግለጸሎም ዝነበረ ቦታ ወይ ከዓ ዝግለጸሎም መንበረ መንግስቲ እዩ ስለዚ ንነቢ ኢሳይያስ ንሕዝቅኤል ንወንጌላዊ ዮሐንስ በአምሳለ ንጉስ ተራእይዎም እዩ ማለት አምሳለ ንጉስ ኮይኑ ተራእይዎም ኣብ ትንቢተ ኢሳይያስ ምዕራፍ 6 ካብ ፍቅዲ 1 ታይዝ በታ ንጉስ ኦዝያ ዝሞተላ ዓመት ኣነ ይብል እግዚአብሔር ኣብ በሪኽን ልዕል ዝበለን ዙፋን ተቐሚጡ ከሎ ረአኽዎ እዩ ዝብል ዘፈራት ልብሱ ከዓ ነቲ መቅደስ መሊእዎ ነበረ ኢሉ ናይቲ መንበረ ስብሓት ዘሎ ሰማያዊ ኣገላልጻ እዩ ተባሂሉ ይውሰድ ማለት እዩ ስለዚ ኣብ ሕዝቅኤል ምዕራፍ 12 ካብ ፍቅዲ 6 ራእይ ዮሐንስ ምዕራፍ 4 ካብ ፍቅዲ 2 መዝሙረ ዳዊት ምዕራፍ 10 ካብ ፍቅዲ 4 እውን እዚኣቶም ዝጠቕሱ እዮም ማለት እዩ እቲ ሳልሳይ ሰማይ ውዱድ ይበሃል ናብ ሳልሳይ ደረጃ ክንወርድ ከለና ከም ክሩቤል ሰማይ ዝተባሃለ ኮይኑ ንመንበረ መንግስት ከዓ ከም መጋረጃ ወይ አንቀጽ ኮይኑ ዘገልግል እዩ ማለት እዩ ኣብዚ ምስጋና ዝካየደሉ ናይ ክሩቤል ወይ ከዓ ዘርጊሖም ዘመስግኑሉ ቦታ ተባሂሉ ይፍለጥ ማለት እዩ ስለዚ ንመንበረ መንግስት እውን ከም መቅደስ ኮይኑ ከም መጋረጃ ወይ አንቀጽ ኮይኑ ዘገልግል እዩ ዝብል ኣብቲ ራብዓይ ድማ ኢየሩሳሌም ሰማያዊት እዩ ኣብ ሰማያዊት ኢየሩሳሌም ቅድመ ሕጂ ሳጥናኤል ዝተፈጠረላ ድሓር ግን ዝተባረረላ እያ ማለት እዩ ሳጥናኤል መጀመርያ ኣይተፈጢሩ መንበሩ ክትኮን ገዛእን ክኾን ዝተፈጠረ ኣብ ኢየሩሳሌም ሰማያዊት እዩ ማለት እዩ ድሓር ግን ተባሪሩ እዩ ካብኡ ወፂ እዩ ምክንያቱ ኣነ እግዚአብሔር እየ ዝብል ኣነ የፈጢረኩም ዝብል ናይ ሓሶት ትርኽቲ ስለ ዝፈጠረ እግዚአብሔር ካብኡ ኣውፅኡ ደብሪዎ እዩ ካብኡ ዝተባሪሩ እዩ ኣብ ራእይ ዮሐንስ ምዕራፍ 12:9 ዘሎ ማለት እዩ ከምኡ ድማ ይሁዳ ምዕራፍ 1:9 ብዕለተ ምጽአተ እዚኣ ዝተዓጽያ እያ ዘላ ጽድቂ ስራሕ ዝሰርሑ ዝወርስዋ ርስቲ እያ ማለት እዩ ገላትያ ምዕራፍ 4:4 ኣሎ ከምኡ ድማ ክሻዕ 26 ዘሎ ማለት እዩ ዕብራውያን ምዕራፍ 12:22 ኣሎ ዮሐንስ ወንጌል ምዕራፍ 14:2 ኣሎ እዚ 12 ማዕጾታት እውን ኣለዋ እዩ ዝብል ወይ ከዓ ደጅ ኣለዋ እዩ ዝብል ናይ ብርሃን ዕማድ እውን በብቦትኡ ከቢብዋ ይርከብ
እዛ ሰማይ ብሳልሳይ ረድፊ ብኸዋኽብቲ ንጽሩውን ብርሃን ከፍኪፍዋ ይርከብ ይብለና ፍሉይ ቦታን ፍሉይ ዝኾነን መጨረሻ ምጽአት ዓለም እውን እግዚአብሔር ንዝመረጾም ብጽድቂ ስራሕ ንዝሓለፉ እግዚአብሔር በጊዕ ኢሉ ንዝሓረዮም ኩሉ ዝወርስዋ ቦታ እያ ማለት እዩ ዳግማይ ምጽአት ኣብ ምጽአት ዓለም እትኽፈት እያ ማለት እዩ ናይ ብርሃን መጋረጃ እውን ኣለዋ እዩ ዝብል ናይ 12 ሐዋርያት ተስማት እውን ድማ ኣብቲ መሰረታታ ተጻሒፉ ይርከብ ብዙ ድማ እግዚአብሔር ኢየሩሳሌም ሰማያዊት ናይ ብርሃን ታቦት ፈጢሩን ቢርላ እዩ ናይ ኣምላኽ መሕደሪ ዝኾነት ናይ ኣዴና ቅድስት ድንግል ማርያም ተምሳሌት ተገይራ እውን ትውሰድ ማለት እዩ መሕደሪ ኢየሱስ ክርስቶስ ካብ ስጋ ስጋ ካብ ነፍሳ ነፍሲ እንግዲህ ተወሲኑ ካብ ማህፀና ዓሪፉ ከምኡ ድማ ተወሊዱ ፍጹም ሰብ ፍጹም ኣምላኽ ዝኾነላ ርስቲ እያ እሞ ሰማያዊት ኢየሩሳሌም ናታ ኣምሳል ተገይራ ቅድስት ድንግል ማርያም ትውሰድ ማለት እዩ ራእይ ዮሐንስ ምዕራፍ 11 ከፍቕዲ 19 ኣሎ ካብኡ ግን ቶም 5 ክንሪኦም ከለና ብረድፎም ናብ ታሕቲ ክንመጽእ ከለና እዩር 50 ኣሎ ሻድሻይ ራማ ኣሎ ሻውዓይ ድማ ኤረር ኣሎ እዚኦም ካብ 5 ዘለው ቁጽሪ ዘለው ድማ ዓለመ መላእክቲ ወይ ከዓ ናይ መላእክቲ መንበሪ እዮም ቤተክርስቲያን ድማ ብሰለስተ ክፍሊ ትስርሐሉ ምክንያት በዚ ምሳሌ ተገይሩ እዩ ማለት እዩ ቤተክርስቲያንና ኣብ ውሽጢ ቅጽሪ ቤተክርስቲያን ሰለስተ ክፋል ኣሎ ማለት እዩ ምክንያቱ ንምንታይ እዚ ሰለስተ ክፋል ተገይሩ ዝስርሐሉ ካፍቲ ማህሌት እንድሕርኢናዮ ካፍቲ ቅድስት ርኢናዮ ካፍቲ መቅደስ እንተርኢና ብሰለስተ መንገዲ ይስራሕ ማለት እዩ ስለዚ ማህሌት ካብኡ ከዓ መቅደስ ኣሎ ካብኡ ከዓ ቅድስት ኣሎ ካብኡ መቅደስ ኣሎ ስለዚ ካፍቲ ሰለስተ ዙርያ ዝስርሐሉ ኣብ ቤተክርስቲያን እውን ናይዚ ናይ እዩር ናይ ራማን ናይ ኤረርን ምሳሌ ተገይሩ ዝስራሕ እዩ ኢላ ቅድስት ቤተክርስቲያንና ተምህረና ማለት ናይ ዓለመ መላእክቲ እዩ ኣብዚ ክንፈልጦ ዝግበአና ግን ንምንታይ እዩ ሰለስተ ሰማያት ኮይኑ ዝብል እሱ ሕድሕድ ናይ ባዕሉ ዝኾነ ዝርዝር ኣለዎ ማለት እዩ ምክንያቱ በብነገድ ዝተፈጠሩ መላእክቲ ንናይ ነገዶም ንናይ ዓለም ርስቲ ተገይሩ እግዚአብሔር ንኩሉ ንናይ ባዕሉ ኣቀማምጣ ቀሚጥሉ እዩ ማለት እዩ ስለዚ ኣብ ንናይ ዓለም ዝኾኑ ሰማያት ናይ ዓለም ብነገዶም መላእክቲ ይቕመጥሉ ማለት እዩ ቶም 7 ሊቃነ መላእክቲ ከም ዘሎ መራሕቲ ኮይኖም ብላዕሊኦም ድማ ዝለዓለ ንዓቶም ድማ ብሊቅነት ዝመርሕ ቅዱስ ሚካኤል ከም ዘሎ ኮይኑ ነገር ግን ንዓቶም ከዓ ብነገድ ዝመርሕዎም 7 ሊቃነ መላእክት እሳቶም ንናይ ዓለም ዝቕመጥሉ ቦታን መስርዕን ኣሎ ማለት እዩ ስፍሕ ዝበለ ናይ ባዕሉ ትምህርቲ ኣለዎ ማለት ስለዚ ቅዱሳን መላእክት ክናት ተኸለና መላእክት ዝተፈጠሩላ ኣብ ተቐዳሚት መዓልቲ ሰንበት እዩ እዚ ኣብ ኩፋሌ ክልተ ምዕራፍ 2 ከፍቕዲ 6 ዘሎ ቁጽሮም ከዓ 100 ነገድ ወይ ከዓ ዓሌት ኮይኖም ኣብ 10 ከተማታት ይነብሩ እዩ ዝብል እዚ 100 ነገድ ማለት ልክዕ ንሕና ሓደ ነገድ ኢና ማለት እዩ እግዚአብሔር ክንደይ ነገድ ይፈጢሩ እንተልና 101 ነገድ ይፈጢሩ ሓደ ነገድ ማለት ንሕና ኢና ኣብ ምድሪ ንነብር ሰባት ብቁጽሪ ሓደ ነገድ ተባሂልና ኢና ንጽዋዕ ማለት እዩ ካብኡ ግን ቅዱሳን መላእክት ደኣመን እዮም 100 ተባሂሎም ጽውዕሎም መኒቶ ተባሂሉ 99 ነገደ መላእክት ገዲፉ መጽእ ክብል ከሎ ሓደ ነገድ ዲያብሎስ እዩ ማለት ተደብሪ ስለ ዝኾነ ካብቲ 100 ወጽዩ 99 ነገደ መላእክት ገዲፉ ሓደ ነገድ ንኣዳም ክብል መጽእ ወሪዱ ትብል ቅዱስ ቤተክርስቲያን ተመራና ካብቲ 99 ነገደ መላእክት ዝበሃሉ ዘለው ቅዱሳን መላእክት እዮም ማለት እዩ ስለዚ ምን ክንደይ ዝኣክል በዝሕ ናይ መላእክት ከም ዘለዎ እግዚአብሔር ምግማት ይኣብየናን ማለት እዩ ስለዚ ሓደ ነገድ ዝበሃል ዘሎ ግን ዲያብሎስ እዩ ተደብሪ እዩ ይቁጸርን ስለዚ ምስ ናይ ምድሪ ዘሎ ፍጥረት ደቂ ሰባት ግን 100 ነገድ ተባሂሉ ጽዋዕ ስለዚ ቅዱሳን መላእክት ግን 99 ነገድ እዮም ኣጠቃላይ መላእክት ፈጢርዎም ዝነበረ እግዚአብሔር ግን 100 ነገድ እዮም ማለት እዩ ድሓር ግን ሳጥናኤል ስለ ዝተባረረ ናቱ ሓደ ነገድ ሒዙ ምስከደ 99 ነገድ ተባሂሉ ምስ ወዲ ሰብ ድማ 100 ነገድ ፍጥረት እግዚአብሔር ወይ ከዓ ኣብ እግዚአብሔር ረድኤት ዘለው ተባሂሉ ይፍለጥ ማለት ወይ ከዓ ይጽዋዕ ማለት ኣብዚ ታዩ መላእክቲ እግዚአብሔር ካብ ዘይምህላው ናብ ምህላው ብርሃን ገይሩ ዝፈጠሮም እዮም ብብርሃን እዮም ተፈጢሮም ንብሎ ንምንታይ ኣክሲማሮስ ተባሃለ መጽሓፍ መላእክቲ ካብ ንፋስን ሓውን ተዝፍጠሩ ነይሮም ከማና ሞወትን ፈረስትን ምኾኑ ነይሮም ይዝብል ስለዚ
ንሳቶም ዝተፈጠሩ ካብ ናይ እግዚኣብሔር ብርሃን እዩ ይብል ኣብ ቅዱሳት መጻሕፍቲ እውን ብግብሮም ብሓውን ብንፋስን ተመሲሎም እዮም ማለት እዩ ኣብ መዝሙረ ዳዊት 103 ካብ ፍቅዲ 4 ዕብራውያን ምዕራፍ 1 ካብ ፍቅዲ 7 ብሓውን ብንፋስን ምምሳሎም ከዓ ንፋስ ፈጣን እዩ መላእክቲ ከዓ እንተልእኮ ስለ ዝፈጥኑ እዩ ማለት እዩ ስለዚ ንፋስ ረቂቕ እዩ መላእክቲ ረቂቃን እዮም ሓዊ ብሩህ እዩ መላእክቲ ከዓ ብሩሃን እምሮ እዮም ማለት ስለዚ ባህርያት መላእክቲ ክንርኢ ከለና ሓደ ረቂቃን እዮም መላእክቲ ብባህሪኦም ረቂቃን ስለ ዝኾኑ ስጋን ዓጽምን የብሎምን ኣይወልዑን ኣይሰትዩን እውን ማለት ሉቃስ ወንጌል ምዕራፍ 24 ካብ 39 ዘሎ ኣነ ባዕለይ ሙኻነ ይብል ኢየሱስ ክርስቶስ ባዕሉ ዝገለጾ እዩ ኣነ ባዕለይ ሙኻነ እዳወይን ኣጋረይን ረአዩ ይብል እሞ ከምዚ ንዓይር ዘለኒ እትርእይዎ ዘለኹም ንመንፈስስ ይብል ስጋን ዓጽምን የብሉን እሞ ኣረምሲስኩም ረአይን ይብል ከምቲ ንዓይ ዝረአኹምኒ ንመንፈስ ኢሉ ይገልጾም ማለት እዩ መንፈስ ዘበለ ኩሉ ስጋን ዓጽምን የብሉን ጾታ የብሎምን ጾታ ተባዕታይ ኣንስተይታይ የብሎምን ኣይምርዖይን ማለት ማቴዎስ ወንጌል ምዕራፍ 22 ካብ 30 ዘሎ ካሊእ ህያዋን እዮም ሕማም ሞትን ድኻምን የብሎምን ሓደ ግዜ ዝተፈጠሩ ኮይኖም ኣይውለዱን ኣይወልዱን ቁጽሮም ኣዝዩ ብዙሕ ብኣላፋት ኣሽሓት ዝቁጸር እዩ ራእይ ዮሐንስ 5:11 ዘሎ ረአኹ ድማ ይብል ኣብ ዙርያቱ ዙፋንን እቶም 4 እንስሳን እቶም ሽማግለታትን ከዓ ድምፂ ብዙሓት መላእክቲ ሰማዕኹ ቁጽሮም ድማ ኣእላፍ ግዜ ኣእላፍ ይብል ኣሻሕ ግዜ እውን ኣሻሕ እዩ ምክንያቱ ብቁጽሩ ቁጽሮም ስለ ዘይከኣለ ዮሐንስ ቅዱስ ዮሐንስ ወንጌላዊ እዚ ዝረአዮ ጸሓፎ እልፍ ኣላፍ እዮም መላእክቲ ክባል ከሎ ንዚ እዩ ኣሻሕ ኣእላፍ ኣሻሕ እዮም ኢሉ ዝገልጾም ማለት እዩ ተግባራትን ግልጋሎትን መላእክቲ ክንርኢ ከለና ተቀዳማይ ምስጋና እዩ ቀንዲ ተግባሮም ንእግዚአብሔር ቅዱስ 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 እናበሉ መዓልትን ለይትን ምምስጋን እዩ ማለት እዩ ትንቢተ ኢሳይያስ ምዕራፍ 6 ካብ 3 ኣሎ ራእይ ዮሐንስ ምዕራፍ 4 ካብ 8 እቶም 4 እንስሳ ድማ ነፍሲ ወከፎም 6 ክንፍለዎም ይብልሞ ብዙሪኦምን ብውሽጦምን ከዓ ኣዒንቲ መሊእዎም እዩ ለይትን መዓልትን ከየቆፀሩ ድማ እቲ ዝነበረን ዘሎን ዝመጽን ኩሉ ዝከኣሎ እግዚአብሔር አምላክ ቅዱስ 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 እዩ ይብሉ ይዝብል ልኡኻን እዮም ብኻሊእ ኣብ ፈጣሪ ዝወሃቦም መልእኽቲ ናብ ደቂ ሰባት የብጽሑ ንምሕረት ንምስራት ንቁጣዕ ይለኣኹ ሉቃስ ወንጌል ምዕራፍ 1 ካብ 9 ኣሎ ናብ ዘካርያስ ተላእኸ ቅዱስ ገብርኤል ክንርኢ ንኽእል ኢና ማለት ንምስራት ይተላእኹ ነገር ግን ኣብ ልዕሊኦም ናይ እግዚአብሔር ሽም ስለ ዘለዎ ቁጣዕውን ከውርዱ ይኽእሉ እዮም ክትወልድ ኢኻ ክብሎ ከሎ ዘካርያስ ከመገር ይኸውን ኣነ ሸምጊለ ይኽብል ከሎ ምእማን ስለ ዝኣብር ሻዕ ዝወንባር ናይ እግዚአብሔር ቃል ክትኽብር ስለ ዘይከኣልካ ክትኣምን ስለ ዘይከኣልካ ክሻዕ ዝውለድ ስኻ ጸማም ኩን ኢልዎ በቃ ዲዳ ኩን ኢልዎ ኣፍካ እውን ተዓፀ ኢልዎ ካብኡ መጨረሻ ግን ክውለድ ከሎ ኣፉ ከም ዝተፈትሐ ንርኢ ማለት እዩ ስለዚ ልኡኻን እዮም ክንብል ከለና ካብ ፈጣሪ ዝወሃብ መልእኽቲ ናብ ደቂ ሰባት የብጽሑ ንምሕረት ንምስራት ንቁጣዕ ይለኣኹ እዚ መሰረት ተገይሩውን እዩ ማለት እዩ ምክንያቱ ናይ ኣብ ልዕሊኦም ናይ እግዚአብሔር ስም ስለ ዘሎ ከምቲ ንሙሴ ዝተነገረ መልኣኸይ ክሰደልካ እየ ነገር ግን ከይተቆጥዕዎ ኣብ ልዕሊኡ ናይ መን ስም ናተይ ስም ስለ ዘለዎ ኢሉ እግዚአብሔር ክቐዝፈኩም እውን ይኽእል እዩ ስለ ዝበለ ንዲያብሎስ እውን ይቃወሙ እዮም ማለት ራእይ ዮሐንስ ምዕራፍ 13 ካብ 5 ዘሎ ምርኣይ ይከኣል እዩ ዲያብሎስ መጀመርያ ዝተቃወሞ መላእክቲ እዮም ማለት እዩ ካብ ፍጥረታት ዓለውቲ እውን እዮም ደቂ ሰባት ካብ ክፋኣትን ሓደጋን ይሕልው ይዕቅቡ መዝሙረ ዳዊት ምዕራፍ 33 ካብ 7 ማቴዎስ 18 ካብ 10 ዘሎ ምርኣይ ይከኣል ጸሎት እውን ይዕርጉ እዮም ናይ ቅዱሳን ጸሎት ናብ ቅድሚ መንበር እግዚአብሔር ይሕልፉ ራእይ ዮሐንስ 8 ካብ 2-4 ደቂ ሰባት ይረድኡ ንኣገልገልቲ እግዚአብሔር ኣብ ግዜ ጸገሞም እውን ይረድኡዎምን ይበርትዑዎምን እዩ ግብረ ሐዋርያት ምዕራፍ 5 ካብ 12-24 ዘሎ ክንርኢ ንኽእል ኢና ንሐዋርያ ቅዱስ ጳውሎስ ከመይ ገይሮም ይረድኡዎም ከም ዝነበሩ ንርኢና ማለት ዘፍጥረት ምዕራፍ 16 ካብ 7 ዘሎ ሰባት እውን ይሕልዩን እንሕድሕዶም ሰብ ማንም ሰብ ኣብዚ ምድሪ እዚ ዘሎ ዝተፈጠረ ኩሉ ክልተ ሓለውቲ መላእክቲ ኣለዎ ሓደ ቀትሪ ሓደ ለይቲ ድማ ይሕልይዎ እዩ ዝብል ማቴዎስ ወንጌል 18 ካብ 10 ስለዚ ሰንበት ስነ ፍጥረት ክንርኢ ከለና ቀዳመይቲ መዓልቲ እያ እዛ መዓልቲ እዚኣ ቅድም ኢልና ከም ዝገለጽናዮ እግዚአብሔር 8 ፍጥረታት ፈጢሩ ንሳቶም ድማ ባህርያተ ስጋ 4 ባእታታት ንብሎም መሬት ማይ ሓዊ ንፋስ እዚኣቶም ፍጥረታት መንፈስ ተሪኢና ከዓ ብርሃን
ጸልማት ሰማይ ሃኖስ ንብሎ ማለት እና መላእክቲ ተፈጢሮም እዮም ኣብ ጥቕስተሪ ኢና ይሓ ኣምላኽ ብመጀመርያ ሰማይን ምድርን ፈጠረ እዩ ኣብ ዘፍጥረት ምዕራፍ 1 ካብ ፍቕዲ 1:5 ዘሎ ሰንበት ዝተፈጠረ ፍጥረታት ማለት ኣብ ሶኒ ካልኣይ መዓልቲ ክንርኢ ከለና ዝተፈጥረ ጠፈር እዩ ወይ ከዓ ሰማይ እዩ ነቲ ብላዕሊ ዘሎ ማይን ኣብ ታሕቲ ዘሎ ማይን ይፈልም ማለት እዩ ብላዕሊ ዘሎ ማይን ኣብ ታሕቲ ዘሎ ማይን ኣብ ክልተ ምኽፋል ጠፈር ዝብል ወይ ከዓ ጠፈር ሰማይ ኢሉ ከም ሰማይ ንርኢ ኣብዚ ኣምላኽ ከዓ ኣብ ማእኸል ማያት ጠፈር ይኹን ንሱ ድማ ንማያት ካብ ማያት ይፍለዮም በለ እዩ ዝብል ኣብ ዘፍጥረት ምዕራፍ 1 ካብ ፍቕዲ 6:8 ዘሎ ከምኡ ድማ ሶሉስ ሳልሳይ መዓልቲ ተርኢና ዝተፈጥረ ማያት ናብ ሓደ ቦታ ተኣከቡ የብስ ወይ ምድሪ ተራእየ ምድሪ ድማ ሳዕሪ ኣእዋምን ዝተፈላለዩ ተኽልታትን ኣብ ቆለት እዩ ዝብል ኣብቲ ጥቕሲ ኣምላኽ ከዓ ይብል ካብ ሰማይ ታሕቲ ዘሎ ማያት ናብ ሓደ ቦታ ይተኣከብ የብስ ድማ ይረአይ ዝብል ይረአይ ይብል ስለዚ በለ ከምኡ እውን ኮነ እዩ ዝብል ስለዚ ኣብ ዘፍጥረት ምዕራፍ 1 ካብ ፍቕዲ 9:13 ዘሎ እዩ ረቡዕ ተርኢና ድማ እዚ ዝተፈጥረ ስግረ ብርሃናት ንብሎም ወይ ፀሓይ ወርሕን ከዋኽብትን ንመዓልትን ለይትን ንምፍላይ ንድንቂ ምልክታት ንዘመናት እዚኣቶም ፈጢርዎም ማለት እዩ እዚኦም ናይ ብርሃናት ንብሎም ስግረ ብርሃናት ኣብ ረቡዕ ዕለት ዝተፈጠሩ እዮም ጥቕሲ ድማ ኣምላኽ ከዓ መንጎ መዓልትን ለይትን ዝፈሊ ብርሃናት ኣብ ጠፈር ሰማይ ይኹን በለ ከምኡ እውን ኮይኑ እዩ ዝብለና ዘፍጥረት ምዕራፍ 1 ካብ ፍቕዲ 14:19 ዘሎ ማለት እዩ ኣብ ረቡዕ ድማ ኣብ ሓሙስ ይቅርታ ኣብ ሓሙስ ዘሎ ረቡዓይ መዓልቲ ዝተፈጥረ ረቡዕ ኣብ ሓሙስ ዝተፈጥረ ሓምሻይ መዓልቲ ዝተፈጥረ ኣብ ማይ ዝነብሩ ፍጥረታት ወይ ከዓ ዓሳታት እና ሰማይ ዝበሩ ኣዕዋፍን እዩ ኣብ ሓሙስ መዓልቲ ዝተፈጥሩ እዮም ኣብ ማይ ዝነብሩ ብቻ እዮም እዚኦም ክሬቸርስ ዝበሃሉ ፍጥረታት እዮም ተፈጢሮም ማለት እዩ ኣብ ማይ ዝነብሩ ዋላ ዝበሩ ይኹን ስጋ ዝበልዑ ይኹን ወይ ካሊእ ካብ ኣዕዋፍ ዘርኢ ከም ዳክየ ዝበለ ከም ሓርገፅ ዝበለ ከምኡ ድማ ኣብ ማይ ኮይኖም ዝነብሩ ዝተፈላለዩ ዓይነት እንስሳታት ኩሉ ዝነብሩ ኣብ ሓምሻይ መዓልቲ ተፈጢሩ ማለት እዩ እዚ ድማ ማይ ዝነብሩ ፍጥረታት ኣምላኽ ከዓ ይብል ማያት ህያው ነብሲ ዘለዎም ተንቀሳቐስቲ ፍጥረታት የውፅእ ኣዕዋፍ ድማ ልዕሊ ምድሪ ኣብ ትሕቲ ጠፈር ሰማይ ይንፈራ በለ እዩ ዝብል ኣብ ዘፍጥረት ምዕራፍ 1 ካብ ፍቕዲ 20:23 ማለት እዩ ዓርቢ ድማ ሻድሻይ መዓልቲ ፍቲ ናይ መጨረሻ ዝተፈጠረ ኩሎም ተንቀሳቐስቲ እንስሳታት ምድሪ እንስሳ ዘገዳም ዓሳታት እንስሳ ዘገዳም ዓሳታት ኣብ ሓሙስ እዮም ተፈጢሮም ኣብዚ ግን ኣብ መወዳእታ ድማ ደቂ ሰባት ህዝቢ ኣብ ናይ ዓርቢ ዘሎ ሻድሻይ መዓልቲ ዝተፈጠሩ ፍጥረታት እንታይ እዮም እንተኢልና እቲ ዋና ቶም ምድሪ ዝነብሩ ተመገብቲ ናይ ተኽሊ ይኹን ተመገብቲ ሳዕሪ ይኹን ከምኡ ድማ ቦጭቆም ስጋ ዝበልዑ ይኹን እዚኣቶም ኩሎም ዘሎ ኣውሬ ይኹን ወይ ከዓ ኣራዊት ይኹን ዝተፈጠሩ ዕለት ኣብ ዓርቢ እዩ ማለት እዩ ምስኡ ግን ሕውስ ኣቢሉ መን ተፈጢሩ ተልና ኣዳም ዝተፈጠረሉ ኣብ ዕለት ዓርቢ እዩ ማለት እዩ ስለዚ ኣምላኽ ከዓ ይብል ኣብ ጥቕሲ ንርእዮም ክመስሉና ሰብ ንግበር እዩ ዝብል ወይ ከዓ ንርእዮም ማለት ንዓና ንምሳና ዝመሳሰል ንዓና ዝመስል ሰብ ንፍጠር ወይ ከዓ ንግበር እዩ ኢሉ ኣምላኽ ድማ ብመልክዑ ሰብ ፈጠረ እዩ ዝብል ኣብ ዘፍጥረት ምዕራፍ 1 ካብ ፍቕዲ 24:31 ዘሎ ስለዚ ኣብዚ መሰረት ብምግባር እግዚአብሔር ኣምላኽ ኣራዊት ቶም ናይ ማይ ዝነብሩ ኩሎም ዝበሩ ዋላ ብሰማይ ዝበሩ ይኹን ኣብ ማይ ዝነብሩ ፍጥረታት ብሓሙስ ዕለት ፈጢርዎም ኣብ ዓርቢ ድማ ኣብ መሬት ዝነብሩ ተስሓብቲ ይኹን ካሊእ ይኹን ሳዕሪ ዝበልዑ ይኹን ስጋ ዝበልዑ ይኹን ኩሉ ብዕለት ዓርቢ ፈጢርዎም ኣብ ዕለት ዓርቢ ድማ ንኣዳም እውን ፈጢርዎ ማለት እዩ ኣብ ዘፍጥረት ምዕራፍ 1 ፍቕዲ 24:31 ዘሎ ማለት እዩ እዚ ኩሉ እግዚአብሔር ኣብዚ ዕለት እዚ ኣብዘን 6 መዓልቲ እዚአን ዝፈጠረን ፍጥረታት እዩ ማለት እዩ ከም ናይ እግዚአብሔር ቅዱስ ፍቃድ ቀጻል ድማ 5 ኣእማደ ምስጢር እንታይ እዮም ዝብል ከም እግዚአብሔር ፍቃድ ክንርኢ ክንምኩር ኢና ዘምሃረናን ዝገሰጸናን እግዚአብሔር ስሙ ዝኸበረን ዝተመስገነን ይኹን ወስብሐት ለእግዚአብሔር